ፊልምና ዝጅምር ኣብ ዓዲ እንግሊዝ ክኸውን ከሎ ማርክ ዝተባህለ ሰኣሊ ብንግሆ ይበራበር። ጎረቤቱ ኢኒድ በቲ መንደቕ ተጸጊዓ ደጋጊማ ሽሙ ክትጽዋዕ ምስ ሰምዐ እዩ ማርክ ካብ ድቃሱ ዝተበራበረ። ኣብ ደገ ገለ ዘፍርሕ ነገር ይፍጠረሎ ትብሎ። ማርክ ንዘረባ ኢኒድ ዕሽሽ እኳ ኢልዎ ተነበረ። መብራህቲ ከም ዝጠፍአት ምስ ተረድአ ግን መስኮት ክኸፍት እንተፈተነ እቲ መስኮት ተጣቢቑ ምኽፋት ይኣብዮ። በቲ ናይ መስኮት መስታወት ተማዕዲቑ ክርኢ ከሎ ኣብ ካልእ ህንጻ ዝነበረ ሰብኣይ ብዓብዪ ጭንቀት ተዋሒጡ መስኮቱ ከንኳሕኳሕ ይርዮ። ኮይኑ ግና ነቲ ሰብኣይ ጽልል ኢሉ እዩ ዝሓሰበ። ማርክ ሻሂ ከፍልሕ ኢሉ ማይ ክኸፍት ከሎ እታ ማይ እውን ከምዘየላ ይርዳእ። ዝስተ ነገር ንምርካብ ፍርጅ ይኸፍት። ኮይኑ ግና መብራህቲ ስለ ዝጠፍአት እቲ ጸባ ተበላሽዩ ይጸንሖ። ማርክ ቁርሲ ከይበልዐ ጽሩይ ክዳን ድልዩ ይቕይር እሞ በቲ መንደቕ እንደገና ናይ ኢኒድ ድምፂ ይሰምዕ። መብራህቲ ብዘይምንባራ ኣላርም ሰዓቱ ስለ ዘይደወለት ካብ ስርሑ ከም ዝደንጎየ ተረዲኡ ተብተብ እናበለ ክወፅእ ክብል ካብታ ሓላፍነት ዘይስምዖ ቦ ኢኻ ኢላ ትወቕሶ ነባር በዓልቲ ቤቱ ጻውዒት ስልኪ ይበጽሖ። እቲ ስልኪ ምስ ኣልዓሎ ንእሽቶ ይከራኸሩ እሞ ቀልጢፉ ከም ዝመጸላ ቃል ይኣትወላ። ኮይኑ ግና ማዕጾ ክኸፍት ምስ ፈተነ እቲ ማዕጾ ብዘይፍለጥ ለምጠጥ ዝበለ ነገር ተለኺዩ ሙሉእ ብምሉእ ተዓሺጉ ይጸንሖ። ነቲ ልካይ ምስ ነኽኦ ኸዓ እቲ ስልኪ ዘደንግጽ ነገር የስምዖ እሞ እቲ ሲግናል ይቋረጽ። ብናይ ገዛ ስልኪ ክድውል እንተበለ እውን ንሱ እውን ተቋሪጹ እዩ ዝነበረ። ማርክ እንደገና በቲ መስኮት ክጥምት ከሎ ብዙሓት ጎረባብቲ ማዕጾኦም ክኸፍቱ ከም ዘይክእሉ የስተውዕል እሞ ኣብታ ከተማ ዘለዉ ኩሎም ሰባት ኣብ ገዝኦም ተዓሺጎም ከም ዘለዉ ይርዳእ። ኣብቲ ጎደናታት ፍሉይ መከላኸሊ ክዳን ዝተኸድኑ ሰባት ክንቀሳቐሱ ምስ ረኣየ ንኢኒድ ክሓታ ይፍትን። እንተኾነ ግና ኣብ ገዛ ዝተሰበረ ነገር ድሕሪ ምስምዑ ድምፂ ኣይጠፍእ። ማርክ ተጨኒቑ ማርቴሎ ሒዙ ነቲ ማዕጾ ክሰብረ እኳ ተፈተነ። ሃንደበት ካብ ናይ መራኸቢ ድምፂ ዝመጸ መልእኽቲ ይሰንብዶ። እቲ ናይ መልእኽቲ ድምፂ ህድእ በል ኩሉ ነገር ኣብ ትሕቲ ቁፅር እዩ ዘሎ ይብሎ። ማርክ በቲ ድንጋጸ ከይሓሰቡ ማርቴሎ ገይሩ ነቲ ኢዱ ይወቕዖ። ማርክ ነቲ ቁስሉ ጨርቂ እናጠምጠመሎ ከሎ መንደቕ ገዝኡ ክንቅጥቀጥ ይጅመር። ብድሕሪኡ በቲ መንደቕ ሓደ ዓብዪ ቀዳድ ይኸፍት እሞ ሰርጌይ ምስ ሓው ኒኩ ብኡ ኣቢሎም ይኣትዉ። ሰርጌይ ነቶም መስኮታት ክርአ ከሎ ንሳቶም እውን ከምቲ ናይ ገዝኡ ዝተዓሸጉ ምዃኖም ይርዳእ። ማርክ በቲ ቀዳድ ኣቢሉ ናብ ናይ ሰርጌይ ገዛ ይኸድ እሞ እቲ ናይቲ ገዛ ማዕጾ ተዓሽጉ ይረኽቦ። ኣብቲ ግዜ እቲ ጎረባብቲ ማርክ ዝኾኑ ሳሊን ኣይደንን በቲ ጉድጓድ ኣቢሎም ይመጹ። ኣይደን መንግስቲ ሰባት ሓቂ ከይዛረቡ ኢሉ ናይ ርክብ መስመራት ዓፂዎም እዩ ይብሎም። ኣይደን ዓቕሉ ጸቢብዎ ምልክት ስልኪ ንምርካብ ካብ ሓደ ገዛ ናብ ካልእ ገዛ ይዘውር። እቲ መራኸቢ ድምፂ ድማ ህድእ በሉ ዝብል ቃል ይደግም። ሳሊ ማርክ ኢዱ ይደሚ ከም ዘሎ ምስ ረኣየት ንሳ ነርስ ስለ ዝኾነት ቅስሩ ክትሕክመሉ ትጅምር። ድሕሪኡ ሰርጌይ ናብ ገዛ ኢኒድ ዝወስድ መንደቕ ክሰብር ይጅምር። እቲ መራኸቢ ድምፂ ድማ ናይ ሕክምና ጋንታ ይመጹ ኣለዉ ይብል። እቲ መንደቕ ምስ ተሰብረ ኩሎም ናብቲ ገዛ ይኣትዉ እሞ ኢኒድ ኣብ መሬት ወዲቓ ትጸንሖም። ጽቡቕ ኣጋጣሚ ግን ቀልጢፎም የበራብርዋ። ድሕሪ ሒደት ደቓይቕ ብመስኮት ክጥምቱ ከለዉ እቶም መከላኸሊ ክዳን ዝተኸድኑ ሰባት ናይ ሕክምና ዳስ ክተኽሉ ይርእይዎም። ድሕሪኡ ናብቲ ህንጻ ኣትዮም ዝሓመሙ ሰባት ናብቲ ዳስ ይወስድዎ። ሓደ ሓደ ጎረባብቲ ክስዕሉ ይርእይዎም እሞ ሰርጌይ እዚ ናይ ራዕዲ ተግባር እዩ ክብል ከሎ ኣይደን ይላገጸሉ። ሰርጌይ ድማ ሓሪቑ ንኣይደን ይሓንቆ። እቲ ድምፂ መሊሱ ኣብቲ ከባቢ ጋዝ ስለ ዝፈሰሰ እዩ ይብል። ኢኒድ ሲጋራ ክትልኩስ ምስ ፈተነት ማርክ ቀልጢፉ ይምንጥላ። ኣይደን እቲ ጋዝ ዝፈሰሰ ዝብልዎ ሓሰት እዩ ይብሎም እሞ ማርክ እውን ይስማዕማዕ። እቲ መስኮት እውን ሓደ ጣንጡ ሞይቱ ይወድቕ። ሰዓታት እናሓለፈ ምስ ከደ ብዙሓት ሰባት ካብ ገዝኦም ወፂኦም ናብቲ ዳስ ይውሰዱ። ሓደ ሰብኣይ ካዲ ምስ ፈተነ ብጥይት ወቂዖም ይቐትልዎ። እተን ብመስኮት ዝጥምቱ ዝነበሩ ሰባት በቲ ዝረኣይዎ ነገር ይረድኡ። ቤተሰብ ናይቲ ዝተቐተለ ወዲ ከዓ ክእውዩ ይጅምሩ። ጸኒሖም እቶም ሰራሕተኛታት ናብቲ ህንጻ እናኣተዉ ብሓይሊ ሰባት ከውፅኡ ይጅምሩ። ማርክ ነሳቶም ናባና ቅድሚ ምምጾም ቀልጢፍና ክንሃድም ኣለና ይብሎም እሞ ኩሎም ይስማዕምዑ። ማርክ ሓደ መምከኺ ቀማማት ከም ዘለዎ ትዝ ይብሎ እሞ ምስ ማይ ሓዊሱ ናብቲ ማዕጾ የፍስሶ። ድሕሪኡ እቲ መዐሸጊ መኺኹ ጽዑቕ ትኪ ይፈጥር። ኩሎም ገጾም ተሸፊኖም ንኽኽፈት ተስፋ ገይሮም እኳ ተነበሩ እቲ ማዕጾ ክኽፈት ኣይከኣለን። ካብ ታሕቲ ድምፂ ምስ ሰምዑ እቶም ሰራሕተኛታት ናብቲ ህንጻኦም ይኣትዉ ከም ዘለዉ ይርድኡ። ኣብ ደገ ዝነበሩ ሰባት ካሃድሙ ምስ ፈተኑ እውን ይቐትልዎም እዮም ዝነበሩ። ኣብ መጨረሻ ነቲ ማዕጾ ከፊቶም ክወፁ ክብሉ ኒኩ ከምዘየለ ምስ ረኣዩ ንዕኡ ምድላይ ይጅምሩ። ኒኩ ኣብቲ ናይ ኣየር መውፅኢ እዩ ተሓቢኡ ዝነበረ። ኒኩ ኣብቲ ኸፍሊ እቶም ሰራሕተኛታት ምስ ሓንቲ ሰበይቲ ክበኣሱ ይርኦም። እታ ሰበይቲ ምስ ወደቐት ከዓ ናይ ሳልሳይ ደረጃ ሕማም ኣለዋ ኢሎም ኣብቲ ገዛ ገዲፎምዋ ይኸዱ። ኣብቲ ግዜ እቲ ሰርጌይን ማርክን ኒኩ ይርእይዎ እሞ ብኣንሶላ ገይሮም ከውፅዎ ይፍትኑ። ኮይኑ ግና እቶም ሰራሕተኛታት ድምፂ ሰሚዖም ተመሊሶም ንኒኩ ይወስድዎ። ሰርጌይ ምስ ማርክ ናብ ታሕቲ ወሪዶም ነቶም ሰራሕተኛታት ምስ ረኸብዎ ነቲ ሓደ ሰራሕተኛ ብበትሪ ወቂዖም ይቐትልዎ። ነታ ዝተረፈ ሰራሕተኛ ድማ ሒዞማ ናብቲ ገዛ ይድይብዋ።
ሳሊን ኣይደንን ኣብቲ ውሽጢ ክፍሊ እናተባኣሱ ከለዉ ሳሊ ነታ ናይ ኣይደን ስልኪ ትሰብራ። ኣብቲ እዋን ሰርጌ ነታ ሒዝዋ ዝመፀት ሰበይቲ ሰራሕተኛ ናብቲ ገዛ ምስ ኣተወት ብቑዕ የውድቓ። ነቲ ቦርሳ እናፈተሹ ከለዉ ድማ ናይ ነብዓቲ ቦምቢ ይረኽቡ። ሰርጌይ ናታ ሰበይቲ ናብቲ መስኮት ተፀጊዑ ሓደ ሒዝና ኣለና ዝብል ጽሑፍ የርእዮም። እታ ሰበይቲ ሒዛቶ ዝነበረት መራኸቢ ሬድዮ ኩሉ ነገር ካብ ቁፅር ወፃኢ ኮይኑሉ ዝብል ድምፂ የስምዕ። ማርክ ክዛረብ እኳ እንተፈተነ ኣብቲ ሬድዮ ዝነበረ ሰብ ግን ምስ ተራ ሰብ ክዛረብ ከም ዘይክእል ይገልጽ። ሰርጌይ ነቲ ሬድዮ ካብ ማርክ መንጢሉ መብርሂ ይሓትት፣ ይኹን እምበር እቲ ስልኪ ይቋረጽ። ማርክ ነታ ሰበይቲ ብህድኣት ክዕልላ ይጅምር። ሹማ ሄዛል ከም ዝኾነ ትነግሮ። ቀፂላ እውን ንሕና ክንሕግዘኩም ኢና መፂና፣ መሳርሒ ዝሓዝናሉ ምኽንያት ድማ ንዓርስና መከላኸሊ ክኾነና ምእንታን እዩ ትብሎ። ማርክ ነቲ ዝተኸደነቱ ክዳን ከውፀላ ምስ ፈተነ ሄዜል ገትገት ክትብል ትጅምር። ማርክ እውን ካብኦም ክትከላኸል ትፍትን ከም ዘላ ይርዳእ። ሄዜል ቅድሚ ወርሒ ሓደ ሕማም ከም ዝመፀን ንምቁፅፃሩ ይፅዕሩ ከም ዘለዎም ትገልፀሎም። ሰባት ከይርዕዱ ኢሎም ድማ ሚስጥር ከም ዝገበረዎ ትነግሮም። እቲ ሕማም ካብ ጎረሮ ጀሚሩ ናይ ምርኣይን ምጥፋእን ባህሪ ከም ዘለዎን መጨረሻ እውን ናብ ሞት ከም ዘብፅሕ ትገልጽ። ክሳብ ሕጂ መድሓኒት ከም ዘይተረኸበሉ እውን ወሲኻ ተብራህርሃሎም። ሰርጌይ ነቲ ክዳን ብኻራ ምስ ቀደዶ ማርክ ነቲ ሽፋን ቀሰብ ኢሉ የውፅአላ። ብድሕሪኡ ሄዘል መርፍእ ክታበት ተውፅእ እሞ ሰርጌይ ድማ ተቐዳዲሙ ይምንጥላ። ሄዘል እዚ ገና ዘይተፈተነ መድሓኒት እዩ ዝሰርሕ ምዃኑ ርግፀኛ ይኹንኩን ትብሎም። ምስ መሰየ እቲ መድሓኒት ከመይ ገይሮም ከም ዝጥቀምሉ ክዛተዩ ይጅምሩ። ኣብቲ ግዜ እቲ ሄዛል ክትሃድም ትፍትን እሞ ሰርጌይ ከዓ ተጓዩ ሒዙ ኣውዲኦ ክረግፃ ይጅምር። በዓል ማርክ ንሰርጌይ ክሕዝዎ ይፍትኑ። ኣብቲ ግርግር ሰርጌይ ንኒኩ ብስሕተት ይወቕዖ እሞ ይኩ ይበኪ። ኣይደን መሊሱ ምልክት ሬድዮ ይደሊ። ሄዘል ድማ ናይቲ ዝሞተ ብፃያ መርማሪ መሳርሒ ከም ዘለዎ ትነግሮም። ብድንገት ኣብ ታሕቲ ካብ ህንፃ ብዙሕ ሰብ ክወፅእ ይርዩ። እቶም ሰራሕተኛታት ንሄዘል ክወስዱ ይመፁ ስለ ዝነበሩ ኣብቲ ደገ በሪ ድምፂ ይሰምዑ። እቲ መራኸቢ ድምፂ ይድወሉ እሞ ሓደ ሰብኣይ ሰበይቲ ሓሚማ ጓሊ ድማ ተወሲዳ እቲ መድሓኒት ኣበይ ከም ዘሎ ንገርኒ ይብል። ማርክ ድማ ሄዘል ምንም ኣይትፈልጥን እያ ይብሎ። ሰብኣይ ክኣምን ኣይከኣለን። ሰርጌይ ነቲ መራኸቢ ድምፂ ይሰብሮ። ሰርጌይ ንሄዘል ናብቲ ህዝቢ ክደብርያ ይፍትን። እንተኾነ ግና ሄዘል ተደርቢኻኒ መድሓኒት ከም ዘለኩም ክነግሮም እየ ትብሎ። እቶም ሰባት ተመሊሶም ናብቲ ህንፃ ይኣትዉ። ናብ በዓል ማርክ እናቐረቡ ምስ መፁ ከዓ ሰርጌይ ማርክን ሳሊን ሓደ ዓብዪ መከላኸሊ እናደፍኡ ናብቲ ማዕፆ ፀጊዖም ነቲ በሪ ይዓፅውዎ። ሄዘል ድማ ንኣይደን ካልእ መድሓኒት ዘለዎ ቦታ ይፈልጥ እየ ትብሎ እሞ ክልቲኦም ንኽሃድሙ ትነግሮ። ኣብቲ ግዜ እቲ ኢነድን ኒኩን ስለ ዝመፁ ንኽፅበዩ ይመርፁ። ኣብቲ ኮሪደር እቶም ሰባት ነቲ ማዕፆ ክሰብርዎ ይጅምሩ። ካብቶም ሰባት ሓደ መስኮት ትሰብር እሞ እቲ ዝተሰበረ መስታወት ንሳሊ ክሳዳ ይሓርዳ። ብድሕሪኡ ሰርጌይ እቲ ንብዓቲ ቦምቢ ይደብርየሎም እሞ እቶም ሰባት እውን ይሃድሙ። ኩሎም ንኸድሕንዋ ዝከኣሎም እኳ ተገበሩ። ሳሊ ብዙሕ ደም ፈሲስዋ ስለ ዝነበረ ትመውት። ኣይደን ብጣዕሚ ይጭነቑ እሞ ነቲ ናይ ሄዘል ክዳን ተኸዲኑ ነቲ መድሓኒት ንባዕሉ ወጊኡ ይወፅእ። እቶም ሰባት ግና ካብቶም ሰራሕተኛ መሲልዎም ይወቕዕዎ። ኣብ መጨረሻ እውን ሓደ ካብ ርሑቕ ብስናይፐር ተኪሱ ይቐትሎ። ኣብ መወዳእታ ሰዓታት እናሓለፈ ምስ ከደ ኩሎም ኣእምሮም ይስሕቱ። ማርክ ስእሊ ቤተሰቡ ይሰብር። ሰርጌይ እውን መስተ ይሰቲ። ድሕሪ ቅርብ ግዜ ሰርጌይ ነቲ ማዕፆ ይኸፍቶ እሞ ሰባት መብራህቲ እናብርሁ ክመፁ ይርኦም። ማርክ ንኒኩን ኢነድን ናብ ካልእ ገዛ ይሕልፎም። ሰርጌይ እቶም ሰባት ንሄዘል ክወስድዋ ይደየ። ማርክ ምስ ተጨቃጨቆ ግን ብባትሪ ወቂዑ የውድቆ። ማርክ ምስ ተበራበረ ነብሱ በይኑ ዝረኸባ። ተሲኡ ብመስኮት ክጥምት ከሎ ከዓ ሰራሕተኛታት መርዛም ጋዝ እናለቐቑ ይርኦም። ማርክ በቲ ዝፈረሰ መንደቕ ገዛ ሽሊኹ ናብኣቶም ይኸዱ እሞ ንሰርጌይ ይወቕዖ። ኢነድ ድማ ግደፈይ ትቐተሎ ትብሎ። ማርክ እውን ይለቆ። እቲ ጋዝ ክመፅእ ምስ ጀመረ ናብ ላዕሊ ክድይቡ ከም ዘለዎም ይውስኑ። ኣብ መንገዲ ድማ ሬሳ ሄዘል ይረኽቡ። ሓደ ሰብኣይ ንሰርጌይ ክሕዞ ምስ ፈተነ ሰርጌይ ነቲ ወዲ ወቂዑ የውድቆ። እንደገና ካልኦት ሰባት ንሰርጌይ ሒዝዎ። ማርክ ግን ንኒኩን ኢነድን ሒዙ ይሃድም እሞ ነቲ ማዕፆ ይዓፅዎ። ናብቲ ላዕሊ ዝወስድ ማዕፆ ተዓፅዩ ይጸንሐም እሞ ማርክ ይሰብሮ። ናብ ላዕሊ ወፂኦም ፅሩይ ኣየር ይረኽቡ። ሰብ ስለ ዘይነበረ ከዓ ኣብኡ ይሓድሩ። ንፅባሒቱ ማርክ ትስእ ከሎ ንኢኒድ ሞይታ ይረኽባ። ብድሕሪኡ ንኒኩ ሒዙ ናብ ታሕቲ ይወርድ እሞ ኣብ ደገ ብዙሕ ሬሳታት ይረኽቡ። ማርክ ሓደ መከላኸሊ ክዳን ተኸዲኑ ምስ ኒኩ ክሃድም ይፍትን። ሓደ ሰብ ንኒኩ ሒዙ ክቐትሎ ምስ ፈተነ ኒኩ ይወቕዖ እሞ ማርክ ድማ ነቲ ሰብኣይ ይቐትሎ። ማርክ ቁስሉ ብጣዕሚ ስለ ዝሐሞ ክኸይድ ኣይከኣለን። እታ ስልኩ ንኒኩ ይህባ እሞ ምልክት ክሳብ ትረክብ መንገድኻ ቐፅል። ስልኪ ምስ ከፈተልካ ከዓ ንበዓልቲ ቤተይ ሓግዝኒ ኢልካ ደውልላ ይብሎ። ማርክ ኣብ ዘለዎ ይመውት። እቶም ሰራሕተኛታት ንኒኩ ሒዞም መደንዘዝ ይወግእዎ። ድሕሪ ሒደት ፃንሒት ኒኩ ኣብ ሓደ ዳስ ምስ ብዙሓት ቆልዑ ይበራበር። እቶም ሰራሕተኛታት ኩሉ ነገር ጽቡቕ ክኸውን ይብልዎም። ኒኩ ድማ ንማርክ በዓልቲ ቤቱ ክድውለላ ዶ ወይስ ክገርፎ ኢሉ እናሓሰበ ከሎ ፊልምና ይውዳእ።
ክቡራት ተኸታተልትና ንሎሚ ዝሓዝናልኩም ፊልሚ እዛ ክትከታተልዋ ፀናሕኩም ትመስል ነይራ። ከምዚ መሰል ተተርጎሙ ፊልሚታት ብእዋኑ ንኽበፅሐኩም ቻነልና ሳብስክራይብ ብምግባር ናይ ደወል ምልክት ይስቀጡ። ሓናፃይ ርእቶኹምን ክትርጎመልኩም ትደልይዎ ፊልምን ኣብ ኮመንት ሴክሽን ኣቐምጡልና። ሰላም ንዓኹም፣ ሰላም ንዓና።